መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም ትቐርበልኩም መደብ ሳይዳ ኣብ ደቂ ኣንስትዮ ዘተኮረት መደብ እያ። ናይ ሎሚ ትሕዝቶና ተመሃሮ ቤት ትምህርቲ ካልኣይ ደረጃ ካብ ዝተፈላለያ ኣብያተ ትምህርቲ ዝተኣኻኸቡ፣ ኣብ ቅድሚት ዘላ ዕድምቲ ኸኣ ክርስትያን ሚካኤል ትበሃል፣ ተመሃሪት ቤት ትምህርቲ ቀይሕ ባሕሪ እያ። 11 ክፍሊ ከኣ ትመሃር ኣላ። ክሳዕ ፍጻሜ መደብና ምሳና ክትኮኑ ብምዕዳም ንጋሻና ነመስግና። የቐንየለይ። ኣብ ዕላልና ክንኣቱ ተኸታተሉና። የቐንየለይ ክርስትያን ስለቲ ፍቓደኛ ኮንኪ ምምጻእኪ። እስኺ 11 ክፍሊ ትመሃሪ ኣለኺ ኣብ ቤት ትምህርቲ ቀይሕ ባሕሪ። ትመሃሪ ኣለኺ። ስለምንታይ ትመሃሪ? እንታይ እዩ ዕላማኺ? መጀመርያ ነዚ ዕድል እዚ ማለት ካብዚ ኩሉ ተምሃራይ ኣኽቢርኩም ኣብዚኣ ዓዲምኩም ስለ ዝጸዋዕኩምኒ ከመስግነኩም ፈቱ። ብድሕሪኡ ናብ ሕቶኺ ክምለስ፣ ኣነ ትምህርቲ ዝመሃር ዘለኹ መጀመርያ ህይወተይ ባዕለይ ክመልካ ወይ ህይወተይ ባዕለይ ንኽቆጻጸራ፣ ካልኣይ ከኣ ሓላፍነተይ ባዕለይ ክወስድ ወይ እውን እቲ ኣብ ሓላፍነት ዘይብሉ ህይወትሲ እቲ ዝኸበደ ሰብ ዝኾነ፣ ኣነ ኸኣ ተማሂረ ሓላፍነት ናይ ህይወተይ ባዕለይ ንኽውንና ማለት እዩ። ከምኡ እውን ዝኾነ ዝመጻኒ ተጻብኦታት ከምዚ መላሲት ንክኸውን፣ ኣክንዲ ተንበርካኺት ናይቲ ተጻብኦታት መላሲት ናይ ተጻብኦታት ንክኸውን፣ ኣብ ዝተፈላለየ ነገራት ንዘሎ ትምህርትታት ይኹን ኩሉ ነገር ከኣ ንቕሕቲ ኮይነ ንኽነብር ማለት እዩ። ኣነ በዚ ዕላማ እዚ ይመሃር ኣለኹ። ግዜኺ ብኸመይ ትውድብዮ? ኣብ ትምህርትኺ ዕውትቲ ኮንኪ ንኽትወጺ እንታይ ትገብሪ እስኪ? እንታይ ሜላ ትጥቀሚ? መጀመርያ ናይ ሓደ ሰብ ሜላ ካብ ናይ ካልእ ሰባት ወይ ካብ ናይ ኩሉ ሰባት ሜላታት ይፈላለዩ። ስለዚ ሜላታትና ክሳብ ዝፈላለ ዝኾነ ኸኣ እታ ንዓይ ትጥዕመኒ፣ በታ ንዓይ ትጥዕመኒ፣ ማለት ንህይወተይ ብትምችኣ መደባት ገይረ ንህይወተይ ክቕልሳ ይፍትን ማለት እዩ። መደብ ድየ ከውፅእ፣ ኣበየናይ ይዘናጋዕ፣ ኣበየ የፅንዕ ወይ በቃ ንዓይ ብዝምችኣኒ ነገር ገይረ እንተ ደኣ ገይረዮስ ኣይዕወትን እየ ዝብልሲ የለን ማለት እዩ። ስለዚስ በታ ንዓይ ትምችኣኒ ወይ እውን ንዓይ ትጥዕመኒ ኣብታ ባህ ትብለኒ ግዜን ሰዓትን ወይ እውን እቲ መደበይስ በታ ባህ ዝበለትኒ እንተ ደኣ ኣውፅዮስ ይዕወት ኢለ እየ ዝኣምን። ሕራይ፣ ትምህርቲ ወዲኤን፣ ኮሌጅ እውን ወዲኤን፣ ተመርዕየን፣ ቆልዓ ወሊደን ገዛ ኮፍ ዝብላ ኣለዋ። ነዚኤን ከ እንታይ ርእይቶ ምሃብክየን? መጀመርያ እዘን ገዛ ኮፍ ዝብላ ዘለዋ ኣዴታትና ወይ ኣሕዋትና ብዙሕ ነገር ኣሎ ኣብ ገዛ ኮፍ ዘብለን ዘሎ፣ ወይ ቆልዓ ድዩ ከቢድወን፣ ወይ ሓዳር፣ ወይ እውን ንባዕሉ ናብራ ማለት እዩ። ስለዚ ነዚ ኩሉ በዲሀን ክወፃ እንተ ደኣ ኮይነን መጀመርያ ኣብ ነብሰን ኮንፊደንስ ወይ ኮንፊደንት ክኾና ክኽእላ ኣለወን። ርእሰ ተኣማንነት ገይረን ንምንታይ ደይ ክንድዚ ዓመት ተማሂረ፣ ስለምንታይ ሕጂ ኮፍ ይብል ኣለኹ ኢለን ከምኡ ኢለን እንተ ደኣ ሓሲበን፣ ካልኣይ ናይዘን ተመርዕየን ወይ ቆልዓ ወሊደን ከለዋ ብዙሕ ብዙሕ ዓበይቲ ነገራት ዝሰርሓ ኣዴታት ይኹን ኣዋልድ ናተን ዛንታታት እንዳሰምዓ ንህይወተንሲ ቆልዓ ኣይኮናን ዋላ ኣቆልዑት ወሊደን ከማን ክኸዳስ ይኽእላ እየን። ስለዚ ቀዳማይ ኮንፊደንስ ክገብራ ኣለወን። ካልኣይ ትምህርቲ ዝተምሃረኦሲ ንደቀን እንተ ደኣ ወይ ነቶም ወሊደንኦም ዘለዋ ቆልዑት ከንቅሓሉ እንተ ደኣ ኮይነን መጀመርያ ነገር ናይቲ ዝተምሃራሉ ዕላማ ክፈልጣ ኣለወን። ካልኣይ ከኣ ተንበርካኽነት ናይ ሰብኡተን ክኾና የብለንን ማለት እዩ። ስለዚ ተንበርካኽነት ናይ ሰብኡተን ክኾና እንተ ደኣ ዘይብለን ወፂኤን እዘን ሰባት እዚኤን ማዕረ እቲ ሰብኣይ ኣብቲ ገዛ ሰሪሐን ክኣትዋ ኣለዋ ይብል ማለት እዩ። ገለ ሰባት እንታይ ይብሉ? ተመርዕያ ጥጡሕ ሓዳር እንተ ደኣ ሃልይዋ፣ ትምህርቲ እንታይ የድልያ ወይ ስራሕ ስለምንታይ የድልያ? ኩሉ ዘማልኣላ እንተኾይኑ ይብሉ። ምስዚ ኸ ትሰማምዒ ዶ? ሃብታም ተትመርዕያ ንኣብነት። ኣነ በዛ ነብሰይ ኣይሰማማዓላን እየ። ምኽንያቱ ሰብ ሃብታም ናይ ኣተሓሳስባ ደኣ እምበር ሃብታም ናይ ገንዘብ ክኸውንሲ የብሉን። ምኽንያቱ ገንዘብ ብሓንቲ መዓልቲ ክመጽእ ይኽእል እዩ። ንኣብነት ሎተሪ በጺሕክሲ ክትህፍትሚ ትኽእሊ ኢኺ ሎማዓንቲ። ኣተሓሳስባኺ ግን ግዜ ይወስድ እዩ። ምስቲ ግዜ ከዓ ፍልጠት የድልዩ ማለት እዩ። ስለዚ ሃብታም ስለ ዝኾነ ዘይኮነ ከምኡ ኮይነን ገዛ ኮፍ ክብላ ዘለወን ሲ እንዳተማሃራ፣ ንኣብነት ንሱ ደምፁ ሃብቲ በይኑ ምፅዎ እንተ ደኣ ኮይኑ ንሰን ልዕሊኡ ከምፃ ይኽእላ እየን። እንታይ እንተ ገይረን ግን ካብኡ እንተዘይተፀበየን ወይ እውን ንቕሓት እንተ ደኣ ፈሊጠን እንተ ደኣ ነቒሐን ማለት ሲ ነቲ ሓዳር ሲ ክልቲኦም ብክልተ ኢዶም እንዳጣቕዑ እንተ ደኣ ነይሮሞ፣ ንሳ እንተ ደኣ ካብኡ ትፅበ ኮይና ኩሉ ግዜ ድሓር እስከ ንበል ሓደ ሕማቕ ነገር ኣጋጢሞ እዚ ሰብ እዚ ድሓር እታ ጓል ትኽእሎ ዶ ወይ እታ ሰበይቲ ናይቲ ገዛ ትኽእሎ ዶ? ምክንያቱ ኮፍ ኢላ ካብኡ እያ ትፅበ ነይራ ማለት እዩ። እንተ ደኣ ወፂኣ ትሰርሕ ነይራ ኮይና ግን ኮንፊደንስ ኣለዋ። ስለዚ ዝመፀ ይምፃእካ ንሳ ክትስዕሮ ምዃና ኣሚና ኣላ። ነቲ ዝስዕሮ ነገር ከዓ ዝኾነ ሕማቕ ነገር እንተጋጢሙ ንሳ ትስዕሮ እያ። ስለዚ ኣብ ገዛ ዘይኮና ኮፍ ኢለን ካብ ሰብኡተን ክፅበያ ዘለወን ሲ ወፂአን ሓዳረን ገይረን፣ ክልተ ስራሕ ማለት ኣደነትን ዋላ እቲ ተወሳኺ ዝሰርሖ ዘለዋ እንተ ደኣ ሰሪሐን ሲ ነቲ ሰብኣይ ሲ ይበልፅኦ ኣለዋ ማለት እዩ። ምክንያቱ ንሱ ሓንቲ ስራሕ ሰሪሑ ክኣቱ እንከሎ ንሰን ግን ቱ ክልተ ግዜ ሰሪሐን ይነብራ ኣለዋ ማለት እዩ። ንዝኾነ ዝመፅእ ከዓ ኣደ እንተተማሂራ እታ ገዛ ምልእቲ ተማሂራ ኣላ ማለት እዩ። ስለዚ ነቲ ዝተምሃራሉ ዕላማ ወይ ምህርቲ እንተ ነይራ እታ ጓል ነቲ ዝተምሃረቱ ዕላማ ክትርስዖ ኣይኮነትን ዘለዋ። ንኣብነት ሲ ሰባት ሲ ይርስዕዎ ምሽቲ ናቶም ዓወት። ስለምንታይ እዮም ዝርስዕዎ ዘለዉ ተልና ግን ጥቓ ዓወት ቀሪቦም ከም ዝነበሩ ስለ ዝርስዕዎ እዮም። ሕጂ እንተ ደኣ እዘን ሰባት እዚአን በቃ ሃፍታም ተመርዐ ዘጨንቕ ኣይብለይን፣ ገንዘብ ክረክብ እየ ገለ ዝብላ እንተ ደኣ ኣለዋ ኮይነን ሲ ገንዘብ ኣይኮነን ኣብ ዓለም ዝነብር። እንታይ ኣብ ዓለም ዝነብር? ኣተሓሳስባኻ እዩ። ስለዚ ሰብ ከዓ ርባሕ ናይ ኣተሓሳስብኡ እንተ ደኣ ኮይኑ እዘን ሰባት እዚአን ወፂአን ማዕረ ሰብኣየን እንተ ደኣ ሰሪሐናተን ነቶም ደቀን ከማንስ ሞራል እዩ። ጓል ኣንስተይቲ ኣብ ገዛ ኮፍ ኢላ ደይኮነስ ወፂኣ ማዕረ ሰብኣያ እንተ ደኣ ሰሪሓስ ኣብቲ ገዛስ ምሽ ባባየ እኮ ይሰርሕ እዩ፣ ማማየ እኮ ትሰርሕ። ማምኦም ግን ብክልተ ነገር ነቦኦም ትበልፆ ኣላ ማለት እዩ። ባዕሉ ናይ ኣደነት ስራሕ ስለ ዘሎ። መጻእ ዘይረኣየን ተምሃሮ ይህልዋ ድኾን? ስቕ ኢለን እቲ ትምህርቲ ይኸዳ፣ ከም መሕለፍ ግዜ ዝወስዶ? ክህልዋ ይኽእላ እየን፣ ዘይክህልዋ ይኽእላ እየን። ግን እንተ ደኣ ኣለዋ ኢልና ኮይና መጀመርያ ብዛዕባ እዘን ሰባት እዚአን ነቲ ናተን ባክግራውንድ ክንፈልጦ ክንፅዕር ኣለና። እንታይ ኮይና እዛ ሰብ እዚኣ ትምህርቲ ዘይትግደስ ዘላ ንበል። እንተ ደኣ ብስድራ ዝውጥጣ ነገር ክህሉ ይኽእል እዩ። መርዓ ትሕቲ ዕድመ ተልና ሕጂ እዛ ሰብ እዚኣ ተመርዓዊ ክብልዋ ይኽእሉ ስድራኣ ወይ ሓወቦታታ። ሕጂ እዛ ሰብ እዚኣ ግን ከመይ ኢላ እያ ንትምህርቲ ቀሲና ክትመሃሮ? ከቋርፁን እዮም ፅንሕ ኢሎም ገለ ክትብል እያ። ካልኣይ ከዓ ንሱ ጥራሕ ዘይኮነ ፍርሒ፣ ንኣብነት ንኽትዕወት ትፈርሕ። እዋ፣ ከመይ ኢለ ክዕወት ይጠራጠራ ገለ ብኸምዚ ከዓ ክህሉ ይኽእል እዩ። ሕጂ ንኣብነት ናይ ምጥርጣር ተልና፣ ሓደ መምህር ንተምሃሮኡ እንታይ ገይርዎም? ግድል ሂብዎም። ሕጂ ናይ ማትስ ግድል እዩ ነይሩ። እቲ ናይ ማትስ ግድል ምስ ፀሓፈሎም እቲ ሓደ ተምሃራይ ግን ደቂሱ ነይሩ። እዚ ተምሃራይ እዚ ምስ ተስአ ተፃሒፉ ፀኒሕዎ ቁፅሪ ጥራሕ ኣብ ጥራዙ ኣስፊርዎ ከይዱ። ገዛ ምስ ከደ ሙሉእ ለይቲ ክሰርሖ ሓዲሩ። ድሓር ነታ ሓንቲ ዝሰርሓ፣ ነታ ሓንቲ ሰሪሕዋ፣ ነታ ሓንቲ ግን ኣብያቶ። ሕጂ ስለምንታይ ሰሪሕዋ እዚ ሰብ እዚ ተልና መምህር ደቂሱ እዩ ነይሩ ኣብ ግዜ ትምህርቲ። ድሓር ንፅባሒቱ ከይዱ ነቲ መምህር ቸር እዚአን ስርኣየለይ፣ ሰሪሐየን ትማሊ ሆምወርክ ሂብካና። ኣነ እወ እስኻ እወ ኣነ ደኣ ሆምወርክ ዘይኮንኩ ሂበኩም፣ እዚአንስ ዓለም ሙሉእ ክፈትሕወን ዘይከኣሉ ተመራመርትስ እየን ነይረን ተን ግድላት ኢሎ። ሕጂ እቲ ሰብ እቲ ስለምንታይ ፈቲሕወን? ቀዳማይ ነገር ሓንጎሉ ስለ ዘየጥበቦ፣ ማለት ሳይንቲስት ዘይፈትሕዎ ኣነ ከመይ ኢለ ክፈትሖ? ሕጂ ንሕ ሰብ እሞ ኩላህና ኣልበርት ኢንስታይን ገለ ጌጋ ገይሩ ተሰሚዕና ኣክንዲ ከነዕርያ ንፈትን ገለ እንታይ ንብል? ኣነ ከመይ ገይረ ከምኡ ክገብር? ኣልበርት ኢንስታይን እኳ ከምኡ ዘይገበረ ኢና ንብል። ስለዚ ነዘን ሰባት እዚአን ከዓ ናይ ከምኡ ፍርሒ ክህልወን ይኽእል እዩ ማለት እዩ። ካልኣይ ፀቕጢ መዘና። ፀቕጢ መዘና ከዓ ኣብ ግሩፕ እንተ ደኣ ኣለዉ መሓዙተን ኮይኖም ከፅንዕ እንተ ኣላቶም ወይ እታ ጓል ወይ እቲ ወዲ እንታይ ይብሉ? ኖ ንዕናይ ንፃወት ወይ ንዑናይ ብሓንሳእ ንዘናጋዕ እንተ ኢሎም ከመይ ኢላ እያ እዛ ሰብ እዚኣ ነቲ ናይ ፀቕጢ መዘና ናይ መሓዙታ ክትብድሆ ዘለዋ? ሕጂ ኣብቲ ምብዳህ ዘይኮና ኣብቲ ነገር እቲ ክሳብ ዝሃለና ብፀቕጢ መዘና ከዓ ከምኡ ዝኾና ኣለዋ ማለት እዩ። ካልኣይ ናይ ናብራ ፀገም። እንተ ደኣ ኣብ ናብረአን ፀገም ኣለወን ኮይኑ ትምህርቲ ክሓስባ ከለዋ እውይ ገዛ ከይደ ከምዚ ክገብር እየ ከምዚ ከምዚ፣ ስለዚ በቲ ትምህርተን ኣክንዲ ዝሓስባ ብዛዕባ እቲ ኣብ ገዛ ዝገድፍዎ ዋኒነን ይሓስባ ማለት እዩ። ካልኣይ ከዓኒ ጥርጣረ ኸዓ ማለት ከምዚ ንኽስቶ ንኽስቶ ኢለን ከምዚ ምሽ በቃ ኣብ ነብሰን ስለ ዘይተኣማመና ይጠራጠራ። ካልኣይ ቀዳመይቲ ናይዚኣ ጸገም ከዓ ወለዲ ኸዓ ኣብዚኣ ኸዓ ጌጋ ኣላቶም። ከም ንዓኻ ኣክንዲ ክስቶ ወደይ you can do it ኣክንዲ ዝብለካ፣ ንስኻ ከም ክስቶ ዘይኮንካ ክስቶ ከምዚ ኣምፂኡ ክብለካ ከሎ ንስኻ እንታይ ኢኻ ትሰምዕ ኩሉ ግዜ? በቃ ክስቶ ስዒርኒ እዩ፣ ስለዚ ከመይ ገይረ ኣነ ክነፍዕ፣ ከመይ ገይረ ክብል? ሕጂ ኣደ ቤን ካርሰን ወይ ቤንጃሚን ሰሎሞን ካርሰን ንፈልጦ እንተ ደኣ ኮይና እንታይ ትብሎ ነይራ ንወዳ? ክትገብሮ ትኽእል ኢኻ ጥራሕ። ንኣሕዋትና ወይ ንደቅና፣ ኣዴታት ንደቅኹም፣ ኣቦታት ንደቅኹም፣ ንሕና ኸዓ ንኣሕዋትና just say you can do it እሞ ንበሎም። ጽባሕ ንግሆ ካብቲ ንሕና ዘይንሓስቦ ነገራት ወይ ንሕና ዘይንግምቶ ነገራት ልዕሊኡ ኮይኖም ክጸንሑና ክኽእሉ እዮም። ጥራሕ ከምኡ ንበሎም። ነዘን ሰባት እዚአን ከዓ ምውድዳር፣ ሰብ ምስ ነብሱ እዩ ክወዳደር ዘለዎ፣ ምስ መዛኑ ኣይኮነን ክወዳደር ዘለዎ። እዘን ሰባት እዚአን ግን ኣክንዲ ምስ ነብሰን ዝወዳደራ ምስ መዛኑአን ክወዳደራ ከለዋ ደን ሽዑ እሰን እንታይ ሓስባ ኩሉ ግዜ? ክስቶ ከምዚ ገይሩ እዩ፣ ኣነ ከመይ ገይረ ክገብሮ ክብላ ከለዋ ሓንጎለን ብከምዚ ይጸብብ ኣሎ። ስለዚ ነዚታት እሞ ኣብ ግምት ነእትዎ። ደሓር ሽዑ እተን ተምሃሮ እተን ዝበሃላ ዘለዋ ኣነ ዝጎደለ ዘይበልኮ ክህሉ ክእል እዩ ካብ ዝዓቢ ጸገማት። ምኽንያቱ ናይ ሓደ ሰብ ልብስ ከም ቀላይ ባሕሪ ስለ ዝኾነ፣ ነዚ ተረዲእና መሚና ንዐን ክንሕግዘን እንዳ ንፈትን እምበር ብቅድመ ፍርዳውነት ክንበን ኣይንፈትን። ክቡራት ተዓዘብቲ፣ ትሰምዕዋ ዶ ኣለኹም? እዚአን እየን ደቅና። እቲ ተዋሂብወን ዘሎ ናይ ትምህርቲ ዕድል ከመይ ገይረን ይጥቀማሉን ይበልሓሉን ከም ዘለዋ የርኢ። ዕላልና ንቕጽል ኣለና። ሕራይ፣ ነጥቢ ኣምጺኻ ጥራሕ ዲኻ ኣብ ዝለዓለ ደረጃ ክትበጽሕ? ንኣብነት ሕጂ ሳዋ ክትከድ ነጥቢ ሰኣን ምምጻእ ኣብ ኮሌጅ ንኽኣትዋ ዕድል ይስእና ኾና። ሕጂ ትምህርቲ ንኽትቅጽልሲ ነጥቢ ጥራሕ ከተምጽእ ኣለካ ድዩ? ህይወት ንባዕላ ትምህርቲ እያ። ህይወት ትምህረካ። ንበል ኣዴታትና እተን ቀደም ዝነበራ ወይ ዓባያታትና ሲ እተን ሰባት እተን ካብ መን ተማሂረንኦ ወይ ስለምንታይ እዚ ኩሉ ስራሕ ዝግበር ዘሎ? እሰን ስለ ዝገበሮ እየን እኮ። ሕጂ ኣዴታት ሕጽቦ ንባዕላስ ምሽ ካብ ኣዴኻ ትወርሶ እዩ። እዚ ንባዕሉ እዚ ትምህርቲ እዩ። ሕጂ ትምህርቲ እንተ ደኣ ኮይኑ ህይወት ትምህርቲ ኮይና ኣላ። ህይወትካ ብዙሕ መንገድታት ኣለዋ። ነዚ መንገድታት ትኸዶኻ ናትካ ሕቶ እዩ። ሕጂ ናይ ነጥቢ እንተመጺና ከተምጽእ ትኽእል፣ ዘይከተምጽእ ትኽእል። እሱ እንተጽኒዕካ ተምጽእ፣ እንተዘየጽኒዕካ ዘይተምጽእ። ምናልባት ዕድል እውን ክሰርሕ ይኽእል። ካልኣይ ካብ ፍርሒ ኸኣ ስለ ዘሎ ማትሪክ ገለ ምስ ተባሃልካ ማለት እዩ። I hope ኣብዚኣ ዘለና ኩላህና ዘይከንፈርሕ ማለት ሲ ከይፈራሕና ነቲ ፈተና ክንፍተኖ። ሕጂ እተን ሰባት እተን ነጥቢ ዘየምጻና ገሌለን ክጉሃ ዘይኮና ዘለወን ሲ ተውህቦአን ከለልያ ክጽዕራ ኣለወን። ንኣብነት ሓንቲ ኩሉ ግዜ ንሕና ተውህቦ ተየልና ከም ናይ መን ተውህቦ ንሓስብ? ኩላህና ኣብዚኣ ዘለና ከም ናይ በዓል ኣልበርት ኢንስታይን፣ ስቴፈን ሃውኪን ወይ እቶም ኣዝዮም ልዑላት ሰባት ተውህቦ ንሓስብ፣ ወይ ከዓ ከምቶም ደረፍቲ፣ ከምቶም ተዋሳእቲ ተውህቦ ንሓስብ፣ ወይ ከዓ ከምቶም ሓያላት ደረስቲ ናይ ዓለም ንሓስብ። ተውህቦ ግን ንሱ ጥራሕ ኣይኮነን። ተውህቦ ንሰብ ከመይ ጌርካ ትቕበሎ። እንተ ደኣ ሓደ ሰብ መጺኡ ኣብ ገዛኻ ፍሽኽ ኢልካ ተተቐቢልካ፣ እዚ ንባዕሉ ተውህቦ እዩ። ምኽንያቱ ኣብ ገለገለ ገዛስ ጸዋግ ገጽ እውን ዝጸንሓካ ስለ ዝኾነ። ሕጂ እሱ ኣለና። ካልኣይ ሰብ ክዛረብ ዝኽእል እንተኾይኑ፣ እቲ ድሌቱ ወይ እቲ ናቱ ኣብ ውሽጡ ዘሎ ነገራት ክዛረበሉ ዝኽእል እንተኾይኑ፣ እዚ ንባዕሉ ተውህቦ እዩ። ብዙሕ ተውህቦ ኣሎ። ንኣብነት ክዳን ንስኻ ክትሰፊ ዘይትሓስባ ሰብ ክዳን ክትሰፊ ከላ እዚ ተውህቦ እዩ። ካልኣይ ካብ ሓደ ሰብ ዘይግምቶ ነገር ንባዕሉ ኦፕቲሚስት ምዃን እውን ተውህቦ እዩ። እንተ ደኣ ፖዚቲቭ ትሓስብ ኮይንካ ኩሉ ግዜ፣ እዚ እውን ንዓኻ ኣምላኽ ዝዓደለካ ጸጋ እዩ ማለት እዩ። ስለዚ እዘን ሰባት እዚአን ነጥቢ ዘየምጸና ኢለን ደይኮና ክተርፋ ዘለወንስ ተውህቦአን ከለልያ ክጽዕራ ኣለወን። ኣብ ምንታይ ተውህቦአን ከለልያ ዝጽዕራ ተልና ኸዓ መጽሓፍቲ ብምንባብ። ትምህርቲ እኮ ግድን ኣይኮንካን ተማሂርካ ኣካዳሚ ከይድካ ክላስ ኬድካ ክትረኽቦ። መጽሓፍቲ ኣንቢብካ እውን እኮ ትረኽቦ ኢኻ። ባዕልኻ ትምሃር ስለ ዝኾነ ንህይወትካ ባዕልኻ ትቅልሳ ስለ ዘለካ። ካልኣይ እወታዊ ኣተሓሳስባ ብምምጻእ፣ እወታውያን እንተ ደኣ ኮይነን ክበጽሖ ይኽእላ እየን። ምኽንያቱ እታ ነጥቢ ዘምጸት ሰብ እሱ ክኸውን ይኽእል እዩ ተውህባ። ንሰን ግን ነጥቢ ከየምጻ ከለዋ ሰኣላይ እንተ ደኣ ኮይኑ በቲ ስእሊ ገይሩስ ልዕሊኣ ልዕሊ እታ ነጥቢ ዘምፀት ከማንሲ ክኸውን ይኽእል እዩ። ጥራሕ እንታይ ክንከውን ይብላን፣ ተስፋ ክንቆርፅ የብላን። ተስፋ ከዓ እታ ካብ ዘለኣለም ካብ ስንቀይ ዘይትወርድ ናይ ዘለኣለም ቦርሳይ ኢልና እንተ ደኣ ነብስና ኣሚንና፣ በቃ ወላ ሓንቲ ዝመፀ እንተመፀ ንሕና ክንስዕሮ ምዃንና ኣሚንና፣ ካልኣይ እቲ ነጥቢ ዘየምፃ እውን ንፅቡቕ ምዃኑ እንተ ደኣ ኣሚነን። ምኽንያቱ ግድን ነጥቢ ዘምፀት ጓል እኮ ኣብ ክሪስመስ እኮ ኤክስፐል ክትከውን ትኽእል እያ፣ ወይ እውን ኣብ ክሪስመስ እኮ ክተርፋ ይኽእላ እየን። ግን እንታይ ደድሊ ተይልና እቲ ኩሉ ግዜ እወታዊ ኣተሓሳስባ። ኦግ ማንዲኖ ዝበሃል ነይሩ ሓደ ሓያል ደራሲ። ንሱ ንህይወቱ ክቐትል እዩ ሓሲቡ ነይሩ። ሕሰብዎ፣ ነብሰ ቅትለት ክፍጽም ስለ እቲ ድሌታቱ ዘይረኸቦ። ግን ንሱ ብሳላ ሓንቲ መጽሓፍ እዩ ህይወቱ ሙሉእ ተቐይሩ፣ ዓለም ሙሉእ ዘዛረበ ናይ ሳይኮሎጂ ደራሲ ኮይኑ። እዚ ሰብ እዚ ብምንታይ ተይልና እንታይ ትብል ነይራ እታ ጽሕፍቲ? ዓወትሲ ብእወታዊ ኣተሓሳስባ እዩ ዝመጽእ። ስለዚ ዓወት ብእወታዊ ኣተሓሳስባ ዝመጽእ እንተ ደኣ ኮይኑ፣ እወታዊ እሞ ንሕሰብ ክንዕወት ኢና። ካልኣይ ናይቶም ወዲቖም ዝተዓወቱ ሰባት ከዓ ክንዝክራ ክኽእላ ኣለወን። ንኣብነት ኣልበርት ኢንስታይን እንተኢልና፣ ኣልበርት ኢንስታይን እኮ ካብ ኮሌጅ እኮ ተሰጒጉ ነይሩ ብሰንኪ ቁጽርን ፊዚክስን። ደሓር ግን ንሱ ብምንታይ ላዕሊ ኮይኑ? ሕጂ ንሕና ኣብ ፊዚክስ ንምሃሮ ኣለና፣ ሳይንስ እንተ ደኣ ኮይንኩም። ካልኣይ ኩሎም እቶም ዝወደቑ፣ ስቴፈን ሃውኪን እንተኢልና ስለምንታይ ፓራላይዝ ኮይኑ ነይሩ? ንሱ ንባዕሉ እውን እኮ ፌለር እዩ ብጥዕና። ሕጂ ብኹሉ በዚ ሓሲበን ሰብ ከዓ ሸውዓተ ግዜ ወዲቑ ሸሞንተ ግዜ ይትስእ ምዃኑ ኣሚነን ተስፋ ገይረን ነተውህበን ኣለልየን ክኸዳ ኣለወን ይብል ማለት እዩ። ራይ ክርስትያን፣ ኣብ ገዛ ጸቕጢ ከይግበረለን፣ ስራሕ ገዛ፣ ደቂ ተባዕትዮ እንድዒ ኣብዚ ዘለዉ ደቂ ቤት ትምህርትኽን እንታይ ይምልሹ ክንብል ኢና። ስራሕ ገዛ ኩሉ ናብተን ኣዋልድ ዝወድቕ፣ ንስኻትክን ከዓ ብጣዕሚ ትሽገራ ገይሮም ዝርእይዎ ሰባት ኣለዉ። ሓቂ ድዩ? ኣብ ርእሲኡ ኸ ከመይ ዓይነት ርእይቶ ክትብዮም ትደሊ? ሕጂ ፋሚሊ እንድያ፣ ኣብ ፋሚሊ ኸዓ ኣቦን ኣደን ደቂ ኣለዉ። እቶም ደቂ ኸዓ ኣወዳትን ኣዋልድን ክኾኑ ይኽእሉ፣ ወይ ኣዋልድ ወይ ከዓ ኣወዳት ጥራሕ። ሕጂ ኣብቲ ገዛ ግን መጀመርያ ፍቕርን ስምረትን እዩ ዘድሊ። ፍቕሪ እንተ ደኣ ሃልዩ ኩሉ ነገር ኣሎ። ስለዚ ፍቕሪ እንተ ደኣ ሃልዮም ነታ ጓል ክሕግዛ እዩ ማለት እዩ። ሓፍቱ ምዃና ይርዳእ ኣሎ። ንሱ ጥራሕ ዘይኮነ ኸዓ ኣብ ገዛ ሲ እታ ጓል ግድን ገዛ ስለ ዝወለለት ትወዲ ግድን ገዛ እባ ትኾስትር ስለ ዘላ ገዛ ክውልውል ኣለዎ ዲና ክንሓስብ ዘለና? ኣቑሑት ክሓጽብ ኣለዎ ክንብል ንኽእል። ካልኣይ ከዓ እሳ እንዳገበረት ከላ ምጽእ ኢሉ ወይ እውን እቲ ናይ ገዛ ስራሕ ናይ ጓል ንብሎ ንሕና ግን ናይ ጓል ዘይኮነ ናይ ኩሉ ጾታ ዝኾነ ንዕኡ እንዳሰርሐት ከላ ምጽእ ኢሉ ኮፍ ክብል ዘይኮነ ዘሎስ ንኣሕዋቱ ነቶም ንኣሽቱ እንተረዲኡ እውን እኮ ካብዚ ዝዓቢ ሓገዝ የለን። ስለዚ ንሕና ግድን በቲ ምስኣ ኣብቲ ስራሕ ክዋፈር ኣለዎ ደይኮና ክንብል ደለናስ ነታ ገዛስ ክመልእዋ ኣለዎም ኢና ክንብል ደለና። ግድን ኣይኮነን ገዛ ስለ ዝወለወለት ንሳ ንሱ ጽባሒቱ ገዛ ክውልውል ደለዎ። ግን እንታይ ክኾኑ ኣለዎም? ኩላና ምሉኣት ኣይኮናን። ምሉኣት ክሳብ ዘይኮና ኸዓ ተመላላእቲ ኢና ግን ማለት እዩ። ስለዚ ክመላልኡ ዳ ኣለዎም ደለዎ እምበር ነቲ ንሳ ዝገበረቶ ጽባሕ ንሱ ክደግሞ ኣለዎ ማለት ኣይኮነን ይብል ኣነ። ሕራይ እሞ ከነብርየክ ዶ ናብኣቶም ክንምለስ? ሕራይ ቀኒየለይ። ካብዚ ክንብሎ ዝጸናሕና ክትውስኽሉ እትደልዩ፣ ሓንቲ ጓል ኣንስተይቲ ስለምንታይ ትምሃር፣ ዕላማኣ እንታይ እዩ ክትገልጸልና ጸኒሓ። ድሕሪኡ ናብ ገዛ ናይ ስራሕ ጸቕጢ ከይፍጠረላ እንታይ ክግበር ኣለዎ? ኮታ ኩሉ ካብቲ ሕቶታት ዝመለሰቶ፣ ተወሳኺ ክህብ ዝደሊ ወይ ክትህባ እትደልያ? ሕራይ፣ መጀመርታ ሽመይ መሪሕ የማነ እበሃል። ካብ ቤት ትምህርቲ ካልኣይ ደረጃ ልምዓት ተምሃራይ 10ይ ክፍሊ ማለት እዩ። ኣብዚ ክበሃል ዝጸንሐ ዘለኒ ርእይቶ ተኾይነ፣ ኣደ ማለት ጓል ኣንስተይቲ ማለት ኣደ ማለት እዩ። ኣደ ማለት ከዓ ሕብረተሰብ ማለት እዩ። ሃገር ከዓ ብዘይ ሕብረተሰብ ክትቆም ስለ ዘይትኽእል ኣደ መሰረት ናይ ሃገር እያ ማለት እዩ። ማለት ንጓል ኣንስተይቲ ምምሃር ማለት ሕብረተሰብ ምፍጣር ማለት እዩ። ሕብረተሰብ ምፍጣር ማለት ከዓ ሃገርካ ምውሓስ ማለት እዩ። ሕጂ ንኣብነት ዋላ ቋንቋና እንተርኢናዮ ትግርኛ ሕጂ ቋንቋ ኣደ በሃል ብኸመይ ኣደ ስለ ትምህሮ ዘላ ነቲ ቆልዓ ማለት እዩ። ሕጂ ደቂ ኣንስትዮ ሕጂ ከምዚ ካብቲ ናይ ቀደም ዝጸንሐ ኣተሓሳስባ ክንሪኦ ከለና ዝበዝሓ ደቂ ኣንስትዮ ትምህርቲ እንታይ ክገብረልክን እዩ ገለ ገለ ስራሕ ገዛ እዩ ንዓኻትክን ዝምልከት እንዳበለ ሕጂ ናብ ዘይተደለየ ጸቕጢ ኣትዋ። ስራሕ ገዛ ንዐን፣ መርዓ ትሕቲ ዕድመ፣ ገለ ካልእ የኸትለለን ማለት እዩ። ስለዚ ጓል ኣንስተይቲ ማለት ኣደ ማለት እዩ። ኣደ ማለት ከዓ ሃገር ምፍጣር ማለት እዩ። የቐንየልና፣ የቐንየልና። ሕራይ፣ መጀመርታ ሉልያ ቢንያም በሃል፣ ካብ ቤት ትምህርቲ ሰምበል ካልኣይ ደረጃ እየ መፅየ። ስለዚ መጀመርታ እቶም ወለዲ ንደቅኹም ማለት ማዕረ እቶም ኣወዳት ጌርኩም ክትርእይዎም ኣለኩም ማለት እዩ። ነቶም ኣወዳት ጥራሕ ደይኮንኩም ሞራል ክትህቡ ደለኩም፣ ነቶም ኣዋልድ እውን ከምኡ። ጓል ክስቶ ከምዚ ስለ ዘምፀት እስኺ እውን ከምዚ ክትኾን ለኪ ደይኮነስ፣ እስኺ እውን ክትገብርዮ ትኽእሊ ኢኺ። ንኹሉ ነገርሲ ተርክብሉ ኢኺ ወይ ክትኮንስ ትኽእሊ ኢኺ እንተኢልካያ ጥራሕ እያ ኮንፊደንስ ኣጥርያ ኣብ ዝለዓለ ደረጃ ክትበፅሕ ትኽእል። ኣብዚ ሕጂ እዋን ርኢናዮ ዘለና እንተ ደኣ ርኢና፣ ኣዋልድ ይነፍዓ ማለት በዚ መንግስትና ዝገብረልና ዘሎ ምትሕብባርሲ በዚ ዝህበና ዘሎ ሞራል ኣብ ዝለዓለ ደረጃ በፂሕና። ስለዚ ድማ እቶም ወለድና ካብዚ ተረዲኦም ንዓና ሞራል ክህቡና ክኽእሉ ኣለዎም። ሞራል እንተሂቦምና ጥራሕ ኢና ከዓ ነቲ ናህና ወይ እቲ መጻኢና ርኢና ንቕድሚት ክስታ ክንስጉም ንኽእል ድማ። ካልእ ኣብቲ ናይ ፍቕሪ እንተ ደኣ መጺና ኣተሓሳስባና እዩ። ዕላማ ክህልወና ኣለዎ። ኣገዳስነት ትምህርቲ ክንርዳእ ክንክእል ኣለና። ስለምንታይ ንትምህርቲ ንመላለስ ኣለና? ወይስ ሳዋ በፂሕና ንኽንመፅእ ጥራሕ ኢና ንትምህርቲ ንመላለስ ዘለና? ትምህርቲ መመላለሲና ምኽንያት እንተተረዲእና፣ ዝኾነ ወዲ ይምፃእ፣ ዝኾነ ይኹን፣ ማለት ክዕንቅፈናስ ኣይክእልን እዩ። ኣብዚኣ እንታይ ኣላ ምስላ፣ ኦፕራ ዊንፍረይ እንታይ ኢላ? መጀመርታ ነብስኻ እንተ ደኣ ቀይርካስ ሙሉእ ዓለም ክትቅየር ትኽእል ኢኻ። ነብስኻ ክትቅየር ትኽእል እንተ ኾንካ ኸ መጀመርታ ክትፈልጥ ክትክእል ኣለካ። ከመይ ምዃንካ፣ ምስ መን ትኸይድ፣ እንታይ ትገብር ኣለኻ፣ ንምንታይ ከ ትመላለስ ኣለኻ ክትፈልጥ ኣለካ ማለት እዩ። መጀመርታ ሽመይ ሃና መሓመድ ዑስማን በሃል፣ ካብ ቤት ትምህርቲ ሰማእታት ማለት እዩ። ኣብዚ ክበሃል ዝጸንሐ ድማ እታ ሓንትን ኣገዳሲትን ዝብላ ኣነ ዕላማ እያ ማለት እዩ። ዕላማ እንተለኒ ኣነ ኣብ ህይወተይ እንታይ ከበርክት ደልየ ኣለኹ ወይ ተማሂረስ እንታይ ክኸውን ደልየ ኣለኹ፣ ዕላማ እንተለኒ ኣነ ዝፈልጦ እንተኾይነ ዕላማይ ፍቕሪ ስለ ዝተሓተትኩ ኣይኮነን። ኢቭን ወላ ኣብ ገዛ ዘጋጠመኒ ብድሆታት እውን ጠጠው ከብለኒ ይክእል እዩ። ብድሆታት ገዲፍካ እውን ኢቭን ወላ ስንክልቲ እንተኾይነ እውን ኣነ ንባዕለይ which is ዝዓበየ ካብ ኩሉ ዝዓበየ ብድሆ ንብሎ ስንክልና እዩ ንሓደ ወዲ ሰብ ጠጠው ከብሎ ዝኽእል ማለት እዩ። ወላ ስንክልቲ ኮይነ እውን ዕላማ እንተለኒ ግድን ዕላማይ ክወቅዕ ሓርኮትኮት ክብል እየ፣ ክደክም እየ፣ ክሰርሕ፣ ዕላማይ ከዓ ክወቅዕ እየ ማለት እዩ። ሕጂ ንኣብነት ሄለን ከለር ንውሰድ። ስቲል ዕውርቲ እያ፣ at the same time ከዓ ደፍ ወይ ድማ ጸማም እያ። ግን ሄለን ከለር ዕላማ ስለ ዝነበራ ሄለን ከለር ኣብ ህይወታ ዘበርከተቶ ኣበርክቶታት ክሳብ ሕጂ ንሕና እውን ከም ሃይ ስኩል ተማሃሮ ኢቭን ካብ ብንኣሽቱና እንከለና ንመሃሮ ኣለና። ሕጂ ናይ ጓል ጽብቕቲ ስለ ዝተባህለት፣ ንፍቕሪ ስለ ዝተሓተተት፣ ኢቭን ወላ ኣብ ገዛ ስራሕ ስለ ዝበርትዓ ገለ ካብ ቤት ትምህርቲ ጠጠው የብላ ማለት ኣይኮነን። ኢቭን ኣብ ገዝኣ ዕላማኣ ከመይ ጌራ ሰት ትገብር ወይ ድማ ሸቶኣ ከመይ ጌራ ትወቅዕ እንተ ተማሂራ ኣብ ገዝኣ ካብ ብንእሽተያ እንከላ ማለት እዩ፣ ካብ ስድራኣ እንተ ደጊፎማ እውን ንሳ ንባዕላ ዝኾነ ነገር ኣብ ህይወታ ኣጋጢምዋ እውን ጠጠው ዘብል ኣይመስለንን። ናይ ሰው እታ ሓንትን ቀዳመይትን ኣገዳሲትን ፖይንት ዝብላ ኣነ ዕላማኻ ምፍላጥ ጥራይ ማለት እዩ። Thank you። ብሽመይ ከዓ ሚለን ሰሎሞን ይበሃል፣ ካብ ቤት ትምህርቲ ካልኣይ ደረጃ ሓላየ። ሕጂ ኣብዚ ዝተላዕለ ብዙሕ ኣርእስታት ዘሎስ ብጣዕሚ ጽቡቕ ገላጽ ዝኾነ ንዓና ንህይወትና ኢቭን ንደቂ ኣንስትዮ ኣብ ሃገርና ዘለኽን ኣልዒልኩም ብኸምዚ ከዓ ከመስግነኩም ዝደሊ ዘለኹ። ካልእ ኣብ ናይ ክርስትያን ዝበለቶ ሙሉእ ሓሳባት ገላጺ እዩ። ከድንቐኪ ከዓ ይደሊ። እንታይ እየ ሕጂ ክብል ደልየ? ኣደ ማለት ኩሉ ግዜ እንታይ ማለት እዩ? ኣደ ፍቕሪ እያ፣ ኣደ ሕብረተሰብ እያ፣ ከምዚ ኩሎም ክብልዎ ዝጸንሑ። ኣደ ማለት ኤቭሪቲንግ ማለት እያ። ካብዚ ተረዲእና ሕጂ እንታይ እየ ክብል ደልየ? ዝኾነ ነገር ንዓ ዝምልከት ዘጸገማ ነገር ክትሕግዝዋ ከም ዘለኩም እየ ክነግር ዝደሊ። ምኽንያቱ ኣደ ነቲ ውሕስ ዘለዎ ደረጃ ወይ ጀነሬሽን ከተመሓላልፍ ትኾይና ኣደ ክትህሉ ኣለዋ መጀመርያ። ኣደ ክትመሃር ኣለዋ። ስለዚ ንምንታይ እቲ ቀንዲ ዕላማ ኣደ ክትመሃር ኣለዋ ዝብል ተይሉ ውሑስን ጽቡቕ ዝኾነ ዜጋ ንኸተፍሪ እየ ክብል ደልየ። ካልእ ኣብዚ ክብሎ ዝጸናሕኩም ኣብ ስራሕ ገዛ ገለ ይዕንቅፋ፣ ገለ ክብል ጸኒሐ ቀስ ኢልና ክትመሃር ዘይትኽኣልስ ክትርድኡላ ከም ዘለኩም እየ ክነግረኩም ደልየ። ምኽንያቱ ብሰንኪ እዚ ነጥቢ ድዩ ወላ ብሰንኪ ኮሌጅ በጺሓ ኮፍ ትብል ገዝኣ። ስለምንታይ? ሕጅስ ስማዕ ኣሎ ዶ? ስለምንታይ? ኦኬ፣ ቀጢን ድምፅና ሰዓት ስራሕ እዩ መዝቐኖ ኸ። እንታይ ክብል ደልየ? ስለምንታይ እያ ከምኡ ትኸውን ዘላ? ስለ ዘይርድኡ ዘለዉ እየ ክብል ደልየ። ሕጂ ክትርድኡላ ኣለኩም መጀመርያ። ኣደ ማለት እንታይ ማለት እያ? ቅድም ብውሽጥኹም ብሓንጎልኩም ኣቲቱድ ናትኩም ክትቅይሩ ኣለኩም። ካብኡ ቀጺሉ እዩ እቲ ብምሉኡ ናይ ኣደ ነገር ዝርዳእኩም ማለት እዩ። ሕጂ እዛ ናይ ኣደ ዝበልናያ ኣብ ስራሕ ገዛ ክትውጽኡ ኣብልኩምን ኤቭሪቲንግ ናታ ኸኣ ሼር ጌርኩም ክትሰርሑ ኣለኩም። ከምዚ ክርስትያን ዝበለቶ ፍቕሪ ሃልዩ ንምሉእ ሼር ጌርኩም ተሰሪሕኩሞ እቲ ተባሂሉ ዘሎ ዲቨሎፕመንት ኣብ ሃገርካ ኸኣ ይመጽእ። ምኽንያቱ እታ ኣደ ኣይትውጻዕን እያ ዘላ፣ እቲ ምሉእ ሶሳይቲ ኣይውጻዕን እዩ ዘሎ። ስለዚ ግድን ክትተሓባበሩ ኣለኩም። ተሓባቢርኩም ከኣ እዚ ኩሉ ነገር ትገብሩ። ንኣብነት ከምቲ ዝበለቶ ከኣ ወለዲ ከኣ ክሕግዙ ኣለዎ። ሙኒባ ማዛሪ ትበሃል ኣላ ሓንቲ፣ I really appreciate it። ጋብ ሕጂ ብጣዕሚ ዘድንቓ ኣደ፣ እሳ ባዕላሲ ኣዲኣ ኣብ ከምኡ ደረጃ ዘብጽሓታ ማለት እዩ። ሰብ መሰ መርዓወታ ኣብ 18 ዕድሚኣ ኣቦኣ መሰ መርዓዋ ዳን ኦኬ ኢላ፣ ንዓኻ ዘሐጎሰካ ነገር ንዓይ እውን የሐጉሰኒ ኢላቶ። ከምኡ ምስ በለቶ ተመሪዖም፣ ድሕሪኡ ሓደጋ መኪና ኣጋጢምዋ። ሓደጋ መኪና ምስ ኣጋጠማ እንታይ እዩ? እሳ እዚ ባክቦን ናታ፣ እግራ፣ ገጻ፣ ዋትኤቨር ብምሉኡ ኣብ ነብሳ ዝርከብሲ ዳርጋ ዲፎርምድ ኮይኑ እዩ። ሕጂ እዚ ምሉኡ በቃ ንምንታይ ይነብር ኣለኹ ኢላ ተማርር ነይራ። ንምንታይሲ ይነብር ኣለኹ? ሕጂ እታ ኣዲኣ እንታይ ትብላ ነይራ? ኤቭሪቲንግ ናትክሲ ጎል ዝበሃል ነገር ኣሎ፣ ዕላማ ዝበሃል ነገር ኣሎ። ዕላማ ክሳብ ዘህለወ ኸኣ ዋትኤቨር ይምጻእ ክትሰግርዮ ኢኺ፣ እስኺ ጥዕይቲ ሰብ ኢኺ ኢላ ተጸናንዓ ነይራ። ከምዚ ምስ ተባህለት ሕጂ በይ በጺሓ ኣላ? መምህር ኮይናስ፣ ካብቶም ሄሮ ዝበሃሉ ፍሉጣት ፌመስ ዝበሃሉ ናይ ሃገርና ኮይናስ፣ ኣብ ከመይ ደረጃ ንሰብ ከማን ክትጉስጉስ ጀሚራ ኣላ ማለት እዩ። ሕጂ እዚ መዓስ እዩ? ስለ ዝተረደአትላ ኣዲኣ፣ ስለ ኩሉ ነገራ ስለ ዝነገረታ ማለት እዩ። ኣብዚኣ ወለዲ ክትብሎ፣ ወለድኻ ዝያዳ ክነጥፉ ከም ዘለዎም እየ ክነግር ደልየ ማለት እዩ። ካልእ ኣብዚ ፍቕሪ ገለ ክብልዎ ዝጸንሑ ብምልኦም ከኣ ክሓስቦ ጸኒሐ እየ ወላ ኣነ። ቀዳማይ ኣቲቱድ እዩ፣ ኣተሓሳስባኻ። ኣተሓሳስባ ተተቐይሩ ዋትኤቨር ብምሉእ ክትቅይሮ ኢኻ ማለት እዩ። ንነብስኻ ምስ ተቐየርካ ንሰብ ክትቅይር ትኽእል። ንነብስኻ ምስ ተመዓራረኻ ንሰብ ከተመዓራሪ ትኽእል። እንታይ ኢላ እዛ ሙኒባ ማዛሪ ሕጂ? ንነብስኻ ምስ ቀየርካ ኢኻ ንኻልእ ሰብ ትቕይር። ምስ ቀየርካ ኸኣ ይነብር ኣለኹ ኢልካ ክትዛረብ ትኽእል ኢላ። ስለዚ ሕጂ ንነብስኻ ክትቅይር ኣለካ። ኢቭን ተን ደቂ ኣንስትዮ ስፔሻሊ እዞም ንብላ ዝጸናሕና እዘን ተባላሽየን ዘለዋ፣ እዘን ዕላማ የብለን ኢልና ንዛረብ ዘለና ኣዋልድ እውን እስኽን ክትቅይረአን ከም ምዃንክን እየ ዝኣምን። እዘን ናውደይስ ሲ ካብ ልዕሊ እቶም ኣወዳት መን ኣለና ንሕይል? ኣዋልድ ንሕይል ኣላ፣ የስ። ስለምንታይ ኢና ኣዋልድ ንሕይል ስለ ዘለና? እቲ ኣእምሮና ዘይነቕሐ ዝነበረ ይነቅሕ ኣሎ ሕጂ። በዚ ኸኣ መንግስትና ብምሉእ ዝገበርና ቀረባት ከመስግን ይደሊ ማለት እዩ። ሕጂ እዚ ብምሉእ ዝበልናዮ ኣብ ግምት ይእቲኹም። እዚ ዝተባህለ ብምሉእ ዝውፅዕ ነገራት ወላ ንዐአን ናብ ካልእ ነገራት ከምርሐን ዝኽእል ብምሉእ ዝበልናዮ ክትቅይራ ከም ትኽእላ ኣሚንክን ክትቅይራ ኣለክን። ቀይረአን እሞ ሽዑ እስኹም ትነብራ ከም ዘለኽን ክትፈልጣ ኢኽን። ኦኬ? ንነብስኽን ቅድም ቀይራ፣ ደን ንዐአን ቀይረአን፣ ደን ውሑስ ዝኾነ ተረርቲ ደቂ ኣንስትዮን ኣብ ዝኾነ ነገር ዋትኤቨር ዝሳተፋ ደቂ ኣንስትዮን ከተፍርያ ምዃንክን እዩ። ስለዚ ጀነራላይዝ ዝገብሮ ፖይንት ናተይ እንታይ እየ ዝብል ዘለኹ፣ ኣብ ዝኾነ ነገር ስራሕ ድዩ ዋላ ኣብ ካልእ ነገራት ክትሕግዝወንን ነተን ደይተመዓራረየን ንብለን ዘለና ኣዋልድ ወላ ክትቅይረን ምዃንክን እመና። ነጥብኻ ኣብ ነጥብኻ ኣይትእመኑ፣ ኦኬ? ነጥቢ ሓላፋ እዩ። ነጥቢ ዋላ ቀዲሕካ ከተምጽኦ ትኽእል ኢኻ። ነጥቢ ዝኾነ ነገር ብሰልድን ብገለን ክመጽእ ይኽእል እዩ። ባት ኖውሌጅ፣ ኖውሌጅ ተደልዩ ዋትኤቨር የለን ማለት እዩ። ስጋብ ደዝ ናትካ ናይ ላይፍ ስጋብ ትመውት ናትካ እቲ ናትካ ፍልጠት ኣብ ሓንጎልካ ተልዩ እዩ፣ ኩሉ ናትካ ፓወር ከም ዘለካ ትፈልጥ፣ ሓይሊ ከም ዘለካ ትፈልጥ። ስለዚ ፍልጠት ክትፈልጥ ኣለካ። ብፍላይ ደቂ ኣንስትዮ፣ ማዘረይ ከምዚ ኢላትኒ፣ ወዲ ሓትኒ፣ ሳምቲንግ ዝኾነ እናበልክን ከይትመኽራ፣ ኦኬ? እዚኣ ሕጂ ኣብ ዝኾነ መሰላት ናይ ደቂ ኣንስትዮ ክዛረበላ ዝደሊ ፖይንት እያ። ዝኾነ ነገር ክዕንቅፈክን የብሉ፣ ቻሌንጅ ክትገብረልክን ፖይንትታትክን፣ ዝኾነ ሽግር ዘጋጠመክን ኣትላስት ሽዑ እስኽን ሰባት ከም ምዃንክን፣ እስኽን ሓያላት ከም ምዃንክን ክርዳኣክን እዩ። ደን ድሕሪ ኣብ ነጥብኻ ኣይትእመና። ዋትኤቨር ነጥቢ ክትኣምና ከማን የብልክን። ካልኣይ ከኣ ጊቭ ኣፕ ዝበሃል ነገራት ከኣ ከይትሰምዓ። ምንብርካኽ ማለት ዋትኤቨር ናትካ ህይወት ምውዳእ ማለት እዩ። በቲ ሪል ናትካ ሞትካስ ቅድሚ እቲ ዝወስደካ ሞትሲ ቅድሚኡ ኣይትሞታ፣ ኦኬ? ሓይላ፣ ጸዓራ፣ ደን ሰባት ምዃንክን ክርዳእክን እዩ። ፖይንት ናትክን ላዕሊ ከም ዝኾነ ክርዳእክን። ቴንክ ዩ። ሽመይ ያስሚን ስዒድ በሃል፣ ካብ ቤት ትምህርቲ ካልኣይ ደረጃ ደንበ ሰምበል። ኣብዚ ክርስትያን ክትብሎ ዝጸንሐት ነጥብታት ኩሉስ ተንኪፋቶ እያ፣ ደይተንከፈቶስ የለን። ግን ሓንቲ ክብላ ደሊሲ ትምህርቲ ንምንታይ ንመሃር? ከምዚ ሕጂ ዝበለቶ ዕላማ ተሎስ ኩሉ ነገር ኣሎ። ሕጂ እንድሕር ዕላማኻ ክትሃርም ኮይንካ፣ ሕጂ ገሌና ኣለና ዕላማና ፈሊጥና ከለና እውንሲ እንድዒ፣ I don't know፣ እንታይ ነገራት ዝኾነ ብድሆ ክመጸና ክእል፣ ዝኾነ ነገር ክህሉ ክእል፣ ግን ከም ሸለል ንብሎ ከርክበለይ። ከምኡ እንድሕር ንብል ኮይንና እውን ሲ እንድዒ ዝኾነ ነገር ተቐሪቡ ይጸንሓካን እዩ መቸም። ጽዒርካ ኢኻ ተምጽኦ። ካልእ ነገር ከኣ ዕላማኻ እንድሕር ፈሊጥካ በቃ ከምዚ መገድስ ክፉት እዩ። እታ ናትካ ሕጂ life is a journey ኢልናዮ። ሕጂ እታ መገድስ ክፍት እያ ማለት እዩ። እታ መገድኻ ክፍት ኮይና ኸዓ ድሌትካስ ድሌትካ ነገር ድሓሰብካ ይኾነልካ ክእል እዩ። ካልእ ኣብዚ ናይ ዝኾነት ጓል ጽብቕቲ እያ ምስ በለ ሓደ ወዲ ተባዕታይ ሲ ጽባቐያ ለልያ ሽዑ ከምዚ ዝኾነ ፍሉይ ነገር ስምዓ ወይ ኣብ ፍቕሪ ትኣቱ ኢልና። ሕጂ እዋ እቲ ወዲ ተባዕታይ ከ ሓፍትስ ክትህልዎስ ግድነት እዩ። ወላ ሓፍቲ ትሃልዎ ኣደ ኣላቶ፣ ካልኦት ኣዋልድ ሓትነ ክትህልዎ ገለ መለ ትኽእል እያ። ሕጂ እቲ ወዲ ነታ ጓልሲ ጽብቕቲ ኢኺ ፈትየኪ ክብላ ከሎ እውን ሲ ካብ ዕላማኣስ የውፅኣ ኣለኹ ድየ ኢሉ ክሓስብ ኣለዎ። ሕጂስ እዚ ኩሉስ ናብ ኣዋልድ ጥራሕሲ ክኸውን የብሉን። ካልእ ከኣ እዚ ናይ ስራሕ ገዛ ገለ ድበልናዮ ስራሕ ገዛስ ሕጂ ኣነ ብነብሰይ ከምዚ ገዛኻ እንድሕር if it's not tidy እንድሕር ከተጽንዕስ ኣይብርሃካን እዩ፣ ወላ ደስ ኣይብለካን እዩ። ሕጂ ነቶም ስድራ ቤትካ ሕግዙኻ እዮም፣ ወላ ሓውኻ ኣይሓግዘካስ ወላ ሓደ ንዓይ ኢልካ እውን ክትኣምን ኣለካ። ኣብዚ እዋን እዚ ስድራ ቤት ጸቕጢ ትገብሮ ኣይመስለንን፣ ከተላዕለኪ ኣብ ገዛ ክትዕጸወለኪ ኩሉ ሰብ ስነቒሑ እዩ፣ ብፍላይ ወለድና። ምኽንያቱ ግዜ ተቐይሩ እዩ። ሕጂ ድመስለኒ ኣነስ ኩላትና ከምዚ ወላ ስራሕ ገዛ ገለ ኢልና እንድሕር ንሓስብ ኣለና ሲ ስራሕ ገዛስ ንዓና እዩ። ከባቢኻ ጸሪ ማለት እስኻ ጸሪኻ፣ ሓንጎልካ እውን ሲ ክፉት ክኸውን ይኽእል እዩ ትብል። Thank you። ናይ መወዳእታ ንዕኡ ሂብና ክንምለሳ ኢና። መጀመርታ ሜሮን ሳሙኤል ይበሃል፣ ካብ ካልኣይ ደረጃ ኢሳቅ ተወልደመድህን። ኣነ ክዛረብ ደልየ ዘለኹ ሕጅስ እቲ ዝተፈላለየ ኤግዛምፕላት ከተምጽኦ ዝጸናሕኩም ብዛዕባ ኣልበርት ኣይንሽታይን ገለ ደይኮነ፣ ሕጅስ ናህና ኣብዚ እዋን እዚ ብዛዕባ ተጋደልትና ንኣብነት ሕጂ ንሕሰብ። እተን መጀመርታሲ እሰን ብደመን ኢና ኣምጺና። እሰንሲ ባዕለን ሓሲበን ስለ ደምጽኣ፣ ሕጂ ኣንሕናስ ኩሉ ናብቲ ሕሉፍ ደይኮና ሕጂ ክንምለስ ደለና። ስጋብ ሕጂ ኣዋልድ ኩለን ንፉዓት እየን። ብሙለን ንፉዓት እየን ስጋብ ሕጂ ደለዋ። እሰን ከኣኒ ብደመን ኣምጺና፣ ንኣብነት ሕጂ እዛ ማዘር ዘይነብ ትበሃል ኣላ። እታ ማዘር ዘይነብሲ እሳ ኣበይ ኣብጺሓትና ኣብዚ ኣለና ሕጂ። ሕጅስ እቶም ተጋደልቲ ብበዓል ኣልበርት ኣይንሽታይን ጥራይ ደይኮና ክንሓስብ ደለና። እተን ተጋደልቲ ብደመን ደምጽኣ ኣብዚ ስጋብ ሕጂ ኣብዚ ደብጽሓናስ ክንሓስብ ከ ኣለና። ካልኣይ ነገር ድማ ስጋብ ሕጂ ወለድና ኣብ ጸቕጥታት ወላ ሓንቲ ኣይገብሩልናን እዮም። ንኣብነት ሕጂ ወለደይ ሓፍቲ ኣላትኒ፣ ንዓ ወላ ሓንቲ ይጸቕጥዋን እዮም። ኣንብቢ፣ ተምሃሪ፣ ኣብ ዝለዓለ ደረጃ ብጽሒ ጥራይ ይብሉዋ። ሕጅስ እንታይ ንድኾነ ነገርሲ ኣብ ዝለዓለ ደረጃ ክትበጽሕ ተኾንካስ ብእንታይ ዝበሃል ጥራይ ኣይኮነን። ሕጂ ብዛዕባ ኣዋልድ ኣይኮነ ሕጂ ክንዛረብ ደለናስ ከመይ ኢልና ንዓድናስ ኣብ ዝለዓለ ደረጃ ነብጽሓ ከምተን ካልኦት ነብጽሓ እምበር ሕጂ ከምዚ ኣብ ክንምለስ ንድሕሪት ኣይኮናን። ሕጂ ኣወዳትን ኣዋልድን ማዕረ እዮም ደለዉ። ካብዚ ንላዕልስ ማዕርነት ከማን የለን። ሕጂ ኣነሲ ንኣብነት ሕጂ ኣብ መዓት ኣለዉ ደቂ ገዛውትና፣ መዓት ኣለዉ ከዓ ተምሃሮ ኤርትራ ንፉዕ ክነፍዕ መዓት ኤርትራውያን ሕጅስ ኣብ ዝለዓለ ደረጃ እምበር ከነብጽሕ ኣለና። ኣነስ ሕጂ ብዛዕባ ኣዋልድ ገለስ ክንሓስብ ኢልና ኣይ ብራቮ። የቐንየልና። ሕራይ፣ ካብ ተዓዘብቲ ተምሃሮ ሓያል ርእይቶ እዩ ክውሕዝ ጸኒሑ፣ ብጣዕሚ ዝምስገን ነይሩ። እስከ ካብዚ ክበሃል ዝጸንሐ እስኺ ክርስትያን እንታይ ክትብሊ ትደሊ? ኩሎም ብጣዕሚ ማለት ሰባት ክሳብ ዝኾንና ነናህና ሓሳባት እዩ ዘለና። በቲ ነናህና ሓሳባት ከኣ ከም ድሌትና ክንገልጾ ጸኒሕና ማለት እዩ። ኣነ ብዘይርድኣኒ ንስኹም ዝገለጽኩምዎ ከኣ ጸኒሑ፣ ስለዚ የቐንየለይ። ካልእ ከምቲ ክብልዎ ዝጸንሑ እንተ ደኣ ትምህርቲ ተማሂርካ ዕላማኻ እዩ፣ ዕላማ ክህልወካ ኣለዎ ኢልና። ኣብቲ ፍቕሪ እንተ ደኣ መጺኡ ፍቕሪ ንሓንቲ ጓል ኣንስተይቲ ሓደ ወዲ እንተ ሓቲትዋ ኸኣ እዚ ካብቲ ዕላማ ከባኹራ ዝተኣዘዘ ምናልባት ሓጹራት ክኸውን ይኽእል እዩ። ስለዚ ነዚ ሓጹራት እዚ ዘሊላ ክትከዶ ኣለዋ ይብል። ካልኣይ ነቲ ወዲ ኸኣ ስለምንታይ ነታ ጓል ክሓስበላ ኣለዎ ክንብል የብልናን። ኣነ ናይ ነብሰይ እየ ዝሓስብ ወይ ካልእ ሰብ ናይ ነብሱ እዩ ዝሓስብ እምበር ናይቲ ድሓቶ ዘሎ ሰብ ወይ ናይቲ ካልእ ሰብሲ ተማጣጢርና ክንሓስብሲ ንባዕሉ እቲ ናህና ዓቕምና ከማንሲ ይድርተና እዩ። ሕጂ ከምኡ ክሳብ ዝኾነ ካልኣይ ዕላማና ኸኣ ኣነ ናይ እንታይ እዩ ዕላማይ ኣይነግረኩምን እየ ንዓኹም ወይ ንስኹም ከኣ ንዓይ ኢሂን ምሂንሲ ኣይትበሃልን ኢኻ። እዚ ሰብ እዚ ብመልክዓ እዩ ፈትይዋ እምበር በቲ ናታ ኢንተርናል ጠባያ ይኹን ቢሄቨር ናታ ፈትይዋ ድዩ ኢልና ኸኣ ክንሓስብ ኣለና። ካልኣይ እቲ ካልኣይ እዚ ኩሉ እዚ ፍቕሪ ዝበሃል ዘሎ ሕጂ ፍቕሪ ደይኮና ክንብሎስ ክራሽ ወይ ከዓ ኢንፋትዌሽን እንተበልናዮ ይሓይሽ። ሃነይነይታይ ማለት ልዕሊ 2 ወርሒ ወይ ልዕሊ ዓመት ዝፀንሕ ዓይነት ፍቕርስ ኣይኮነን። ስለዚ እዚ እንተ ደኣ ኮይኑ ኣጀሚሩ ዝገድፍ እዩ። ብከምዚ ንሕና ነብስና ክንቅልሳ ኣለና ይብል። ካልኣይ ዕላማ ናይ ትምህርቲ ወይ ትምህርቲ ዘይስረቕ ነገር እዩ ትምህርቲ። ምክንያቱ ኣብ ጁባኻ ዘሎ ገንዘብ ክስረቕ ይኽእል እዩ፣ ኣብ ሓንጎልካ ዘሎ ትምህርቲ ግን ክስረቕ ስለ ዘይክእል ንትምህርቲ እንተ ደኣ ኮይና ዕላማይ ኣነ ንትምህርተይ ክኸይድ ኣለኒ። ግድን ሓፁር ደኣ ከጋጥመኒ እዩ። ምክንያቱ ሕልምታተይ እኮ ዋጋ ክኽፍለሎም ኣለኒ። ሕልምታተይ ዋጋ ክኽፍለሎም እንተኮይነ ኸ ምናልባት ናይ ፍቕሪ ክመፅእ ይኽእል እዩ። ስድራ ሕጂ ኣብዚኣ ናይ ስድራ ኸኣ ከምዚ ኣብዚ ሕጂ እዋን ሲ ገዛ ስርሒ ገለገለ ደይኮነስ እምበሺ ኸማን ኣፅንዒ መፅሓፍ እንታይ ተሪፍኪ እዮም ዝብሉኻ። ምክንያቱ እቲ ንዓና በዛ ናህና እንተኮይና ኣነ ሕጂ ንስድራይ በኹሪ እየ። ስድራይ በኹሪ እንተኮይና ኸ ማዘረይን ፋዘረይን ሲ ተማሂሮም እዮም ማለት እዩ። ሕጂ መን እዩ ነይሩ እቲ ቀንዲ ብድሆ ተልና ኣብተን ወለድና ወይ ኣብቶም ኣቦታትናን ኣዴታትናን ነይሩ እቲ ብድሆ። ስለዚ ኣብቲ ናይ ስራሕ ገዛስ ንወለድና ደይኮና ከነላግበሎም ደለናስ ንነብስና ነላግበላ። ካልኣይ ኣወዳት ክዕብሉልና የብሎምን፣ ንሕና ከዓ ከንዕብልሎም የብልናን። ማለት ማዕረ ክንከውን ኣለና። ማዕርነት ኢና ደሊና እምበር ንሕና ተዓብሊልናዮም ንሶም ክትሕቱ እዮም። ንሕና ከዓኒ ንዖም፣ እሶም ከዓ ንዓና ክዕብሉና የብሎምን። ስለዚ ማዕረ እንተኮይና ኣብ ማዕርነት ኢኻ እቲ ኩሉ ነገር ወይ እቲ ኩሉ መቐረት ዝርከብ። ስለዚ ከምቲ ኩልኹም ዝበልኩምዎ ኢልኩምዎ ኢኹም ኩልኹም፣ ኣነ ከዓ እዚኣ ይውስኽ ማለት እዩ። ከምቲ ንሱ ዝበሎ ከዓ ንኣብነት ሃለዋ ደቂ ዓድና ተጋደልቲ ጥራሕ ዘይኮነስ ድሕሪ ናፅነት 11th grade ተመሪዓ ዶክተር ድኾነት ኣላ። ክልተ ቆልዑት እንዳወለደት ንኣብነት ዶክተር ዓልያ ማለት እዩ። ከምዚአን ዓይነት ኣዋልድ ከዓ ኣለዋና። ስራሕ ገዛን ቆልዑትን ከየባኾረን ማለት እዩ። ስለዚ ኩልኹም ኢልኩምዎ ኢኹም፣ ንዑ ምድጋም ጥራሕ እዩ። የቐኒለይ። ሕረ ክርስትያን፣ ትምህርትኺ ብምንታይ ክትውድእ ትደሊ? ፍቓድ ኣምላኽ እንተኮይኑ ኣነ ከዓ እዚ ኩሉ ዝሃብኩምና ሓሳባት ተጠቂመ ኣብ ግብሪ ኣውዒለ ማለት ብዙሕ ግዜ ረኺበ ኣምላኽ ከዓ ዕድመን ጥዕናን ሂቡኒ ማለት ብዙሕ ፍልጠት እንተደሊ በስ I hope that ከምዚ ቀዳመይቲ ፕሬዚደንት ጓል ኣንስተይቲ ናይ ኤርትራ ክኸውን ይምነ። መቸም ብሂወት ንጸንሕ ዶ ወይስ ቆንቁና ምርኩስ ዲና ክንሕዝ ወይ ገለ? እዛ ሓሳብኪ እዛ ትምኒትኪ የብቅዕኪ ብጣዕሚ። ኣሜን። ስለዚ መጻኢት ፕሬዚደንት ሃገረ ኤርትራ ክትኮኒ እንተኮይንክስ እንታይ ክትመሃሪ እንታይ ክተጽንዒ ትብህጊ? ካብ ብሕጂ እንታይ ትሓስቢ? ፖለቲክስ፣ ፖለቲካል ሳይንስ ማለት እዩ። ፖለቲካል ሳይንስ። ኦ፣ ብጣዕሚ ንፍዕቲ፣ ንፍዕቲ። የቐኒየልና ክርስትያን። ድሕሪ እዚኣሲ ድሕሪ ፕሬዚደንት ክኸውን እየ ዝደሊ ንመጻኢ ምባል ሕቶ ክስዕብ ኢለ ኣይጽበን እየ። የቐኒየለይ። ኣብ ካሊእ ግዜ ብኻልእ ኣርእስቲ ምናልባት ንራኸብ ንኸውን። ፕሬዚደንት ምስ ኮንክ ግን ካልእ ጋዜጠኛ ክትረኽበኪ። ሕራይ የቐኒየለይ፣ የቐኒየለይ ኩልኹም ተሳተፍቲ።